መን ኣሎ ሎተሪ ክዕወት ዘይደሊ? ዋላ ሓደ። እዞም ሰባት ግን ፍሉያት እዮም። 39 ሚልዮን ናይ ኣውስትራልያ ዶላር ኣብ ውሽጢ 9 ዓመታት ተዓዊቶም። ከመይ ገይሮም ከም ዝተዓወቱ ድማ ሓቢርና ንርኣዮ። ሰላም ክቡራት ተዓዘብቲ፣ ከመይ ቀኒኹም? ሰላም ቀኒኹም ክትኮኑ ሙሉእ ተስፋ እዩ። ሎሚ ሒዘልኩም መፂእ ዘለኹ ብዛዕባ ጀሪ ኤን ማርጅ ዝበሃሉ ሰብኣይን ሰበይትን ልዕሊ 39 ሚልዮን ናይ ኣውስትራልያ ዶላር ኣብ ውሽጢ 9 ዓመታት ተዓዊቶም። እዚ ከዓኒ ጀሪ ዘምፅኦ ሓሳብ እዩ። እዞም ሰባት ልዕሊ 39 ሚልዮን ናይ ኣውስትራልያ ዶላር ኣብ ውሽጢ 9 ዓመታት ተዓዊቶም። እዞም ሰባት ዕድለኛታት ኮይኖም ዘይኮኑስ ጀሪ ኣዝዩ ስማርት ስለ ዝነበረ እዩ። ኩሉ ጸብጺቡን ደሚሩን ነቲ ሲስተም ከመይ ጌርካ ከም ትስዕሮ ሓሲቡ እዩ ስዒርዎም። ኣብዚ ትሪእዎ ዘለኹም ስእሊ ድማ 84 ዕድሚኡ ምስ ስድርኡ ኮይኑ ይጽምብሎ ኣሎ። ጀሪ ምስ ቁጽሪ ብዙሕ ፍቕሪ እዩ ዘለዎ። ምስ ሰበይቱ ኣብታ ንእሽተይ ዓዱ እናተዘዋወረ እንዳ ሎተሪ ረኣየ። ዊን ኤንድ ፎል ትብል። ኩሉ ኣሰራርሖም ኣንቢቡ ከኣ ክዕወት ከም ዝኽእል ኣመነ። ድሕሪ 3 ደቂቕ ምንባብ ነታ ሎተሪ እዚኣ ስፔሻል ምዃና ኣመነ። እዛ እንዳ ሎተሪ ዊን ፎል ትበሃል። ኩሉ ሰብ ቲኬት ገዚኡ ናይ 5 ሚልዮን ቲኬት ተሸይጡ ከዓኒ ወላ ሓደ ሰብ ከኣ ተዘይተዓዊቱ እቲ ክዕወት ዝቐረበ ሰብ እዩ ዝዕወተሎም። ንኣብነት ንኽትዕወት ሽዱሽተ ቁጽርታት ክትረክብ ኣለካ። ወላ ሓደ ነተን ሽዱሽተ ሰባት ተዘይረኺብወን ከዓኒ እቶም ሓሙሽተ ናምበር ዝረኸቡ ይዕወቱ። ሓሙሽተ ናምበራት ዝረኸበ ሰብ ተዘየሉ ከዓኒ እቶም ኣርባዕተ ናምበራት ዝረኸቡ ይዕወቱ። ስለዚ እያ ከዓኒ ስፔሻል ኢልዋ። እዚ ጂሚ ዝበሃል ሰብኣይ ድማ ከምዚ ኢሉ ሓሰበ። ናይ 1100 ሎተሪ ተገዚኡ እተን 1000 ቅርሺ ግድን ክመልሰን ምዃኑ ኣሚኑ። ድሕሪኡ ጸብጺቡ ጸባጺቡ ድማ ናይ 3600 ሎተሪ ገዘ። 6300 ከኣ ተዓዊቱ። ቁሩብ ቀንዩ ድማ ናይ 8000 ሎተሪ ገዚኡ። ዕጽፊ ከኣ ተዓዊቱ። ናይ 8000 ሎተሪ ገዚኡ ዕጽፊ ምስ ተዓወተ ድማ ንሰበይቱ ከማኽራ ጀመረ። ንሰበይቱ ምስ ኣማኸረ ድማ ከይተገረመት ኣመነቶ። ንሰበይቱ ምስ ነገራ ብኣሽሓት ክጻወቱ ጀመሩ። ጀሪ ኣብታ ዓዲ ዝቕመጡ ቤተሰቡን ደቁን ናብ ናቱ ኢንቨስት ክገብሩ ሓተቶም። ዝተዓወቶ ገንዘብ ድማ ኣርኣዮም። ሓንቲ ብፍላይ 500,000 ገንዘብ ኣውዲቑ 853 ተዓዊቱ። ከባቢ 350,000 ከሲቡ ማለት እዩ። ኣብታ ዓዲ ካብ ብዙሓት ሰባት ገንዘብ እናወሰደ ድማ ብዙሓት ሎተሪታት ክዕወት ጀመረ። ንዕኦም ድማ ኣኽሲቡ ገንዘቡ ይመልሰሎም። ሓደ ካብ የዕሩኽቱ በቲ ዝተዓወቶ ገንዘብ ገይሩ ሰለስተ ደቂ ደቁ ኣምሂሩ። ኣብ 2005 25 ሰባት ዝኾኑ ምስ ጀሪ ዝቕመጡ ሰባት ገንዘቦም ንጀሪ ሃብዎ፣ ሚልዮናት ከኣ ተዓወቱ። እታ እንዳ ሎተሪ ምስጢራ ከም ዝተፈልጠ ምስ ፈለጡ ሃንደበት ዓጸውዋ። እዛ እንዳ ሎተሪ ምስ ተዓጸወት ድማ ካልእ ዓይነት ጌም ረኸበ። ካሽ ዊን ኤንድ ፎል ትበሃል። ድሕሪ 10 ደቂቕ ሓሳብ ድማ ከም ዝዕወት ኣረጋገጸ። ን6 ዓመታት ድማ ካብ ገዝኦም 900 ማይልስ ልዕሊ 14 ሰዓታት እናተጓዓዙ ኣሽሓት ሎተሪ ይገዝኡ ነበሩ። ትኬት ምስ ገዝኡ ድማ ን10 ሰዓታት ዝኸውን 10 መዓልቲ እዩ ዝወስደሎም ንዕውቲ ትኬት ክረኽቡ። ጀሪ ኣብ ነፍሲ ወከፍ ጸወታ 600,000 ይዕወት ነይሩ። ሸውዓተ ግዜ ኣብ ዓመት ድማ ይጻወት። 2011 ካልኦት ተምሃሮ መንእሰያት ብዙሕ ትኬት ገዚእካ ከም ትዕወት ፈለጡ እሞ ምስ የዕሩኽቶም ኮይኖም ድማ ብዙሕ ትኬት ክገዝኡ ጀመሩ። ከምዚ ገይሮም ከኣ ልዕሊ 3 ሚልዮን ተዓወቱ። እዛ ካምፓኒ ናይ ሎተሪ ልዕሊ ዓቐን ትኬት ይሸጥ ከም ዘሎ ፈሊጣ፣ ልዕሊ ዓቐን ገንዘብ ሰብ ከም ዝዕወተሎም ምስ ፈለጠት ድማ ኢንቨስቲጌሽን ክትገብር ጀመረት። ግን ኩሉ ነገር ሌጋል ስለ ዝነበረ ንጀሪ ወላ ሓንቲ ይብሎን። እንተኾነ ግን ወላ ብዙሕ ቲኬት ይግዝኡ ደኣ እምበር ወላ ሓንቲ ኣይሰረቑን። እቲ ቲኬት ናብ ዝኾነ ክበጽሕ ይኽእል እዩ። ስለዚ ድማ ናጻ ተባሂሉ። እዚ ኩሉ ደማሚሩ ጀሪ ኣብ ውሽጢ 9 ዓመታት ክንደይ ተዓዊትካ ምስ ተባህለ ልዕሊ 26 US ዶላር ድማ ተዓዊቱ። ክቡራት ኣሕዋተይ፣ ነዛ ቪድዮ ተፈቲኹማ ላይክ ግበሩለይ። ናይ ምንታይ ከም ትፈትዉ ከኣ ንገሩኒ። ንኣብነት ናይ ክሪሚናልስ ዲኹም ትፈትዉ ወይ ናይ ስፖርት ታሪኽ ህይወት ከምጻልኩም ወይ ድማ ከምዚ ዓይነት ኣገራሚ ነገር ከምጻልኩም። ሰላም ቅነ፣ ኣብ ዘለኹሞ ከኣ ጥዕና ይምነየልኩም።